أب أبيات تمرت زوا مأكل بمخنيات معلتنا تنت استفل عليه نتفتات يكايد اللهم تمن قدي عوت قبل شوفونيا طلعت كازي مفتاح سرت حاتت يا لومون توات انت مال من كاسيا ترى من بار تعمد بفري سم تاريخي زنبر أمدري نفسها تنحكاها حفاش كتبلي سبون تدليا لك خمس قبلي أب كاب شوعات تقوم بجميرو أبيات تمرتي زوا مأكل زكاية زول نتفتات تحستون ناب رئستي أب صلات تمرتي تبتيحون زول درجة معبالة من صبراو مسرح مورراس العلا بركتو يقبر كم زلو أما حدارت من محدار كباب قجرت ويزرو آمة نقصة قليت منستر تمرتي آتو سمر رأسم أما حدار زوا مأكل آتو كحساي قبري هوت ولدو تمهارون عدومات عايشن أب استرخبلو أب مبعتا بيت تمرت مغيرو استخايدت انبل ويزرو آمته قريبو زلو مدبات وطيت وهد سقمي هزبي أبيات تمرتن من محدارات كم زخونة تعيسام بيت تمرت مغيرو أبز حالفن أينات إنت عامتات نزم مزقبوت معباله بعد نعود قليت كننات إنت أبيات تمرتي كما وسرتي حزمه الله زعابي باللج زبلت حلافي تشنفر منيستر تمرتي أبن الزبا دوبا مبرع أسمرة ممهر زايد مسبن بجدا أبيات تمرتي عريبون أزلوات حستو نزيت تعادنة هزبيرترا فتحونت كارسون كبرنات إنه تنزحق في تاريخ ناب ولدتها مسجار زت أو ترى بقليل زجمت كم زي كونه بمحبر وهدت علامات تجبارن انتلي عود جدني كتب الأسميرات اللهم أبتعلت استفلالية بهلاون سنة أبوان تحستوتات كأربن كله استفلالية أبركتون زجبرو أبنتاويان ممهران تمهارون نايتابية تمرتي شلما تعديلهم مزب متأسسار كالا أي درجة بيت تمرت قدست مريم أسمرة نعنى ناتنت هابسيني ماروما بستفلالية مدبات هابس انبلتلو رئيس ممهر تابية تمرتي ممهر سامسون تكابو أبز اسمعك قال بخبر واقع أبسترقاقت أن زتوحستن ناتنت استولد من إسيات نتقني برزين ترقم كتن بلوان نزحالفة قد لي الناس تنتنو بحالف النت كأتسلوان أزها خيرهم أب أمستردامن كبابيان هولاند زنبرو إيرتراويان من إسيات ودابيهم بمحيال أبركتوهم أب هاجراو مدبات نمعزاز زعلم أخيبا بتشعات توقم بتاك آنعام حلفو أنسلاو قديات أب هولاند داتو سولومون محاري أبز اسمعك قال إيرتراويان من إسيات تركب تحدري هانت تهاجرن عقبت بهلن بمخانم ولدي أب مدنفع ودابتات من إسيات أبرتي عمك سرعو بمزخار بوغن بيت صحفت كل زحتت نمملا قربنتكم زل الرقاقيتهم محازا إيرتراويان زخونو أب منبر محبركم سورينام دكتور فيرا نحلف تومكرو من إسيات سورينام أب نيزرلاند ساملكيتو أب زسمع مدري أب نيزرلاند استوليدوم نزعابي من إسيات دقوم نمتقرناب زكايد ونتفتاتن زقاتموم زنبر بدهوتاتن بزرزر دحر مبراه إيرتراو محبركم أب متقرناب من إسيات دقو نزختو لزلو أقباب زلو أدناؤت قليتهم دكتور بيراس عيبو تمالي نت زي سجرز مسل زنبري بدها خناتات فنتيسو أب عود زبطح من إسي إيرترا دقون نزقنيات زوريسوم نجزياو بدهوتات بتصنعات سجيرهم أب عود كم زبطحو ترتر كم زي باللبريهم وكيل إيرتراويان من إسيات بوغنو تمكرو حلف تاريخ من إسيات إيرترا زقسم بسئلس تدقفة ممهار مجلتي دحر مقرابه أمتاي بزحيل أقباب كسرح مخانة مرقاقيتهم أبتا أخي باستساتف ولد دما تبقيس زلوت أرناف من إسيات المعباين كتسالنت الموحسن بفاينانسياو مداي كحقوزلو بزعبا زخول من قدي بسبيحو دحر مزتاي نزي اتسرح كوميتي ولدي مريت أب نزباق رورا بالعلي 7 مليون نعفة شمون تخفلتات عين مدرن منبر أبالات زت عاللت مدبر تعنا أب درجة مززام كم زبطحتن درو أغل عقم سبت مديب الله كم زلن كابت بوتاز رخبنا حبريت رديوم فاحيلهم زنبرون كاب سدت استمولسن نبرتم محدار كباب قرورا أب وحس بوتا دحر مترنافهم تا أقدمهم زقل قولوا لازنبورو مدبر تعنا سلازرحاقاتهم كتصقومهم تصنحو إذا تهنت زلات الكال دما نتسقمزي بمفتاح رقعات كمت فتر اللهم نبر تقاليتهم
ንሳቶም ቅድሚ ምጥርናፎም ማሕበራዊ ኣገልግሎት ናይ ምርካብ ከቢድ ጸገም ከም ዝነበሮም እንተኾነ መንግስቲ መሰረታዊ ማሕበራዊ ኣገልግሎት ብምውዳድ ንኽጥርነፉ ብዘካየዶ ጻዕሪ ግና ሎሚ ደቆም ተማሂሮም ኣብ ከባቢኦም ንህዝቦምን ሃገሮምን ኣብ ዘገልግሉሉ ደረጃ ከም ዝበጽሑ ብምምልካት ኣብ መስርሕ ህንጸት ዘላ ትካል ጥዕና ኣብ ዝቐልጠፈ ግዜ ንምዝዛም ዝከኣሎም ኣበርክቶ ከም ዝገብሩ ረጋጊጾም ካብ ነበርቲ ምምሕዳር ከባቢ ቁሮራ አቶ ሳልሕ መሐመድ ዓልን ወይዘሮ ኣኽያር ሳልሕን ናብ ዝሃብዎ ርእይቶ ዝተዋደደሎም ኣገልግሎታት ጽሩይ ስተማይን ትምህርትን መቐረት ቀዋሚ መነባብሮ ንኸስተማቕሩ ኣኽኢልዎም ከም ዘሎ ጠቒሶም እታ መደበር ጥዕና ክትቀላጠፈሎም ተላብዮም ሎሚ ህዝቢ ኣብ ኣገልግሎት ጥዕና እኹል ኣፍልጦ ኣጥርዩ ተጠቃምነቱ እናዕበየ ይመጽእ ምህላው ዝጠቐሱ እቶም ዓብዱላሂ መሐመድን እቶ እድሪስ ስዒድን ብጊዶም ድሕሪ ምጥርናፎም መንግስትን ዝገበረሎም ቆላሕታ ብምስጋን ኣብ ደረጃ ምዝዛም ዝበጽሐ ህንፃ ናይታ መደበር ጥዕና ተቐላጢፉ ብቐረባ ኣገልግሎት ክረኽቡ ዘለዎም ተስፋ ገሊጾም ኣብ ዝሓለፈ 22 ናይ ናጽነት ዓመታት ኣብ ከባቢኦም ዝተዋደዱ ትካላት ማሕበራዊ ኣገልግሎት ኣብ ዕለታዊ መነባብሮኦም እወታዊ ጽልዋ ፈጢሮም ከም ዘለው ነበርቲ ምምሕዳር ከባቢ ሎኮች ንኡስ ዞባ ድጋ ሓቢሮም እቶም ነበርቲ ኣብ ሓበሬቶኦም ቀዳምነት ተዋሂብዎም ዝተሃንጹ ትካላት ትምህርትን ፕሮጀክት ጽሩይ ስተማይን ተጠርኒፎም ርጉእ ህይወት ንኽመርሑ ከም ዝሓገዝዎም ብምጥቃስ ዘለዎም ናይ ኣገልግሎት ጥዕና ጸገም ቆላሕታ ክወሃቦ ዘኻኺሮም ወይዘሮ ፋጥና ዑስማንን አቶ ዓሊ ዓብደላን ኣብ ዝሃብዎ ርእይቶ ረኺቦሞ ዘለዉ ናይ ትምህርትን ጽሩይ ስተማይን ኣገልግሎታት ውጽኢት ዝተገብረ ምጥርናፍ ዓድታትን ንኸባቢኦም ዝተዋህበ ቆላሕታን ምዃኑ ብምጥቃስ መቐረትን ረብሓን ቀዋሚ መነባብሮ ከስተማቕሩን ንኻልኦት ንምትብባዕ ኣብነት ክኾኑን ከም ዝበቕዑ ገሊጾም ነበርቲ እቲ ከባቢ ንዝተዋደደሎም ትካላት ትምህርትን ጽሩይ ስተማይን ብግቡእ ከም ዝጥቀሙለን ዝሓበረ ኣመሓዳሪ ምምሕዳር ከባቢ ሎኮች አቶ ሳልሕ ማሕሙድ ብወገኑ ዘሎ ናይ ትካል ጥዕና ጸገም ፍታሕ ክሳሕ ዝረክብ ሞያውያን ማእከል ጥዕና ድገ እናተመላለሱ ኣገልግሎት ክህቡ ኣተሓሳሲቦም ርእሰ መምህር መባእታ ቤት ትምህርቲ ሎኮች መምህር እድሪስ አቡበከር ብጊዱ ዝተሰርሐት ቤት ትምህርቲ ንቁፅሪ ተማሃሮ ብሓፈሻ ንተሳታፍነት ደቂ ኣንስትዮ ድማ ብፍላይ ከም ዘዕበየቶ ብምምልካት ተሪፍዋ ዘሎ መንበሪ መምህራን ክማልኣ ዘኻኺሮም ሎኮች ኣስታት 3000 ነበርቲ ዘለውዋ ሓንቲ ካብ 10 ምምሕዳራት ከባቢ ንኡስ ዞባ ድገያ ኣብ ዞባ ማእከል ንኡስ ዞባ ጋላ ነፍሒ ነበርቲ ዓድታት ሰላዕ ዳዕሮ ዓዶም ዞማትን ዓዲ ጎንበሎን ኣብ ምህናፅ ብቑዕ መንእሰይ ብዝለዓለ ከም ዝሰርሑ ብዛዕባ ተራኮም ኣብ ምምዕባል ብሉፅ መንእሰይ ንምዝታይ ብ9 ጉንበት ኣብ ዘካየድዎ ርክብ ገሊጾም ኣብቲ ኣብ ሰላዕ ዳዕሮ ዝተኻየደ ርክብ እቶም ነበርቲ ክብርታትን ባህልን ሕብረተሰቦም ዓቂቦም ብስነ ምግባርን ፍቕሪ ስራሕን ሃገርን ዝልለዩ መንእሰያት ንምምልማል ወለድን ኣብያተ ትምህርትን ቀዳሞት ተዋሳእቲ ብምዃን ተርኦም ክዕዝዙ ኣዘኻኺሮም አቶ ገብረ ኪዳን ተወልደ ብርሃን ኣብ ዝሃቦ መግለጺ መንእሰይ ኤርትራ ስራሕ ታሪኽን ወሕስ መጻእን ብምዃኑ ኣንጻሩን ዝግበር ሸርሕታት ብንቕሓት ገጢሙ ብኹልንትንኡ ወራስ ታሪኽን ወሕስ ብሩህ መጻእን ንክኸውን ኣብ ነፍሲ ወከፍ ስድራ ዝግበር ጻዕሪ ወሳኒ ከም ዝኾነ ገንዚቦም ቁኑዕ ስነ ምግባር መንእሰያት ኣብ ምክልኻል ገበን ልዑል ተራ ኣለዎ ዝበለ ኣዛዚ ፖሊስ ናይቲ ንኡስ ዞባ ተሌንተ ተስፋ ልደት ወልደ ሚካኤል መንእሰይ ንዝተፈላለዩ ገበናት ቁሉዕ ከም ዝኾነ ጠቒሱ ህዝቢ ጸጥታን ርግኣትን ከባቢኡ ከውሕስን ኩነታት ደቁ ብደቂቕ ክከታተልን ተማሕጺኖም ተሳተፍቲ ኣብ መወዳእታ ዝግበር ጎስጓሳት ቀጻልነት ክህልዎን ናብ ገጠራት ክሰፍሕን ብምዝኽኻር ንመንእሰያት ዝጥርንፋ ማእከላት ክህነጻ ኣብያተ ትምህርቲ ኣብ ዕንቆት ዝመሓላለፍ ፍልጠት ዘተኮረ ገምጋማት ከካይዳ ዝወሃብ መምርሕታት ግብራውነቱ ክረጋገጽ ዝብሉን ካልኦትን ርእይቶታት ኣቕሪቦም ዝኸበርኩም ተኸታተልትና ዜና ውሽጢ ሃገር ኣብ ዝተዛዚሙሎ ዜና ወፃኢ ይቕጽል ምምሕዳር ዋሽንግተን ኣብ ጉዳይ ሓውሲ ደሴት ኮርያ ዝገብሮ ዘሎ ወተሃደራዊ ምትእትታው ኣብቲ ዞባ ተፈጢሩን ዘሎ ወጥሪ ካብ ምብኣስ ሓሊፉ ኣብ ልዕሊ ሰሜን ኮርያ ዝፈጥሮ ራዕዲ ከም ዘየለ መንግስቲ ሰሜን ኮርያ ገሊጾም መግለፂ መንግስቲ ሰሜን ኮርያ ኒውክሌሳዊ ኣጽዋር እትስከም ኒምዝ ዝተሰሜት መርከብ ኣሜሪካ ብ11 ጉንቦት ኣብ ደቡባዊ ክፋል ደቡብ ኮርያ ከም እተጸግዐት ኣብ ዝግለጸሉ ዘሎ እዋን ይስዕብ ከም ዘሎ ዝፍለጥ እዮም
ሰሜን ኮርያ ነቲ ጉዳይ ጥንቃቐን ዕቱብ ምቁፅጻርን ዘድልዮ ተኽታኽ ወተሃደራዊ ስጉምቲ ክትብል ብምኹናን ኣሜሪካ ምስ ደቡብ ኮርያ ብምውጋን ኣብቲ ዞባ ተፈጥሮ ካብ ዘላ ምትኹታኽ ኢዳ ምስ ዘይትስሕብ ቀጻዒ ዝበለቶ ስጉምቲ ክውሰደላ ምዃኑ ኣጠንቂቓ ብደረጃ ዓለም ዝዓበየት መርከብ ውግእ ምዃና ዝንገረላ 97,000 ቶን ክብደት ዘለዋ መርከብ ኒምዝ ኣብቲ ኣሜሪካን ደቡብ ኮርያን ኣብ ዝመጽእ ሰሙን ከካይድኦም መዲበን ዘለዋ ሓበራዊ ወተሃደራዊ ልምምድ ንምስታፍ ናብ ደቡብ ኮርያ ከም ዝኣተወት እዩ ዝንገር ሰሜን ኮርያ ኣብ ዝሓለፈ ወርሒ ለካቲት ፈተነ ኒውክሌሳዊ ኣጽዋር ካብ እተካይድ ንድሓር ኣብ ሓውሲ ደሴት ኮርያ ተፈጢሩ ዝነበረ ምትፍናን ናብ ዝለዓለ ጥርዙ ክዓርር ከም ጀመረ ጸብጻባት የመልክቶም ሓይልታት ሓለዋ ዶብ ኢራን ናብታ ሃገር ከኣቱ ኣብ ልዕሊ ዝፈተኑ ዘይሕጋውያን ምዃኖም ዝተገልጹ ኣፍጋናውያን ስደተኛታት ብዝኸፈትዎ ተኽሲ ብውሕዱ 10 ካብኣቶም ከም ዝተቐትሉ ተገሊጾም በቲ ብ11 ጉንበት ዝተኻየደ መጥቃዕቲ ብርክት ዝበሉ ካልኦት ከም ዝቆሰሉ እውን መንግስታዊ ምንጭታት ኣፍጋኒስታን ሓቢሮም ኣብታ ኣጋጣሚ ልዕሊ 300 ኣፍጋናውያን ብዘይሕጋዊ መንገዲ ናብ ኢራን ከኣቱ ከም ዝፈተኑ እዮም ኣባላት ሓለዋ ዶብ ኢራን ዝገልጾም እዚ ከምዚ ኢሉ እንከሎ እቲ መጥቃዕቲ ኣብ መንጎ ክልቲአን ሃገራት ንዝጸንሐ ዘይምቅዳው ከብእሶ ከም ዝኽእል ይንገር መንግስቲ ኢራን ኣብ ሃገሩ ንዘለዉ ዘይሕጋውያን ኣፍጋናውያን ስደተኛታት ከባረሮም ምዃኑ እዩ ከጠንቀቕ ጸኒሖም ኣብ ኣፍጋኒስታን ብሰንኪ ዘሎ ጸጥታዊ ዘይምርግጋእ መዓልታዊ ኣማኢት ዜጋታት ሃገር ናብ ጎረቤት ሃገር ኢራን ከም ዝኣቱ ይንገር ኣብ ኢራን 2.4 ሚልዮን ኣፍጋናውያን ስደተኛታት ከም ዘለዉ ዝፍለጥ ኮይኑ እቶም ልዕሊ ፍርቂ ዘይሕጋውያን ስደተኛታት ምዃኖም ጸብጻባት የመልክቶም ብ11 ጉንበት ኣብ ትርኪ ብዝተኻየደ ማንታ መጥቃዕትታት ቦምብ ልዕሊ 40 ሰባት ከም እተቐትሉ ማዕከናት ዜና ቃሊሐን በቲ ምስ ሶርያ ኣብ ዘዳውብ ከባቢ ዝተኻየደ መጥቃዕቲ ብርክት ዝበሉ ሁስያት ዝርከብዎም ኣስታት 100 ቆሲሎም ብምህላዎም ቁፅሪ ምዉታት ክዛይድ ከም ዝኽእል ተገሚትሎም ሓላፍነት ናይቲ መጥቃዕቲ ዝወሰደ ኣካል ዛጊት ከም ዘየለ እንተኾነ ግን መንግስቲ ቱርኪ ስም ከይጠቐሰ ብጎረባብቲ ሃገራት ዝተሃንደሰ ክኸውን ከም ዝኽእል ወቒሱሎም እቲ መጥቃዕቲ ኣብቲ ከባቢ ንዘሎ ጸጥታዊ ቅልውላው ከብእሶ ከም ዝኽእል ናይ ቀረባት ዓዘብቲ የረዶም ጀርመን ንኢንዶኔዥያ ወተሃደራዊ ኣጽዋር ክትሸጠላ ከም እተሰማምዐት ተገሊጾም بمسرت تي أبز حلف قنيات بمونغو لعلوت سبسلطان منستري مكلخال كلتيان هاجرات استبت حسممع جرمن أبز متأوارح ناب إندونيسيا 204 ليوبارد زعينة تانكتاتن سسا وتهدراويان مخاينن كتل أخ مخانات فليتهم يخون بر جرمن مس إندونيسيا تكايدو زلا مشتا وتهدراو أصوار بإجتا دسيتات أب هاجرات دوبا مبرع إيسيا تفتيرون زلم السحاب زقادد كون كم زغل حيالو وغنات يوصلهم أب مودة توارح نايكل التشحن 10 منقص جرمن مس هاجرات دوبا مبرع إيسيان هاجرات عربن وعلم شت أصوار ككايد اسم معات كابزت صدق اندحر جرمن مس حياله هاجرات وعلم شت أو التهدرا أصوار كتكايد مسنحة زفلت يوم أبز حلف ورح ميازيا أمونغو جرمنن قطرن أستات 1.9 بليون يورو زقمت وعلم شت أصوار كم تخايده تصبصبات يملكتهم جرمن أمريكان روسيان تختيله أب عالم ببزحو التهدرا وأصوار التشيط هاجر كم زخونت تصبصبات بتوسخي يحبرهم